ህዝቢ ኤርትራ ኣብ ውሽጥን ወጻእን ን20 ሰነ መዓልቲ ሰማእታት ብልዑል ሓበን ዘኪርዋ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ይስዕብ። 20 ሰነ መዓልቲ ሰማእታት ኤርትራ ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብልዑል ሓበን ተዘኪራ። ብደረጃ ሃገር ኣብ ከተማ ኣስመራ ኣብ ዝተገብረ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ኣዘዝቲ ሰራዊት፣ ላዕለዎት ሓለፍቲ ህግደፍ፣ መራሕቲ ሃይማኖትን ብኣሽሓት ዝቑጸር ህዝብን ሰዓት 6 ንግሆ ብባንድ ምረሻ ተመሪሖም ካብ ሓወልቲ ሽዳ ክሳብ መቓብር ሓርበኛታት ናይ እግሪ ጉዕዞ ኣካይዶም። ኣብ መቓብር ሓርበኛታት ኣብ ዝተገብረ ዝኽሪ፣ ፕረዚደንት ኢሳያስ ኣፈወርቂ፣ ሚኒስተር ምክልኻል ጀነራል ስብሓት ኤፍሬም፣ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወትን ፕረዚደንት ሃማደአ ወይዘሮ ልኡል ገብረኣብን ኣብ ሓወልቲ መቓብር ሰማእታት ኣኽሊል ዕምበባ ኣንቢሮም። ፕረዚደንት ኢሳያስ ኣብ ዘስምዖ ቃል፣ ህዝቢ ኤርትራ ኣብ ውሽጥን ወጻእን ብቕንያቱ ነዛ ዕዝዝቲ ዕለት ኣማዕሪጉ ንዝኽርን ክብርን ሰማእታቱ ዝወደቦ ዝተፈላለየ መሰናድኦታት ጉዕዞ ምብራህ ጥዋፍ፣ ከምኡውን ብዜና ዝፍኖ ረዚን ትርጉምን መልእኽታትን ዝሓቖፈ መደባት ገላጺ ዘይደሊ መግለጺ እዩ እሞ፣ ስለቲ እናሓደሰ ዝሕይልን ዘሐይልን መብጽዓ ምስጋና ይብጽሓዮም ድሕሪ ምባል፣ ሰማእታትና ኣብ ልዕሊ እቲ ክቡር ህይወቶም ሰዊኦም ክውን ዝገበርዎ ብጹዕ ዕላማ ብኣብነታውነቶም ዘውረሱና ኒሕን ጽንዓትን ውፉይነትን፣ ኣብ ዝሓለፈ ዓመታት ህንጸት ሃገር ክሳብ ክንደይ ብድሆታት መኪትና ዘድምዑ ልምዓታዊ መደባትና ከነሰላስል ከም ዘኽኣለና ዝዝንጋዕ ከም ዘይኮነ ኣብሪሁ። ዘይከኣል የለን፣ ዘይጽወር የለን፣ ዘይሕለፍ የለን ክንብል ንደፍር። ሰማእታትና ዘይከኣል ዝመስል ስለ ዝኸኣሉ፣ ዘይጽወር ዝመስል ስለ ዝጸወሩ፣ ዘይሕለፍ ዝመስል ሰጊሮም ብተጨባጢ ኣብነት ስለ ዝመሃሩና እዩ። ሰማእታትና ብኣማን ከነኽብር፣ ኪኖ ዝኽሮም ብምዕራግ፣ ነታ ብረሃጾምን ደሞምን ዘርወይዋ መሬት ከነልምዕን ክንሃንጽን፣ ካብቲ ኣብዘን ዝሓለፋ 22 ዓመታት ብግብሪ ዘመስከርናዮ ብዝሓየለ ኒሕን ጽንዓትን ውፉይነትን ሰሪሕናን ኣፍሪናን ሰማእታትና ኣገናዕ ንበል። ጀጋኑ ሰማእታትና ይተሓበኑ። እቲ ናይ ዝኽሪ ስነ ስርዓት ንኹልንትናዊ ጅግንነት ሰማእታትን ኒሕን ሓቦን ህዝቢ ኤርትራን ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ። መሳጢ ዛንታኻ፣ መሳጢ ዛንታኻ፣ ዕንቁቐይ መምሃሪ ብዙሓት። ብርሃን ኢኻ፣ ብርሃን ብብርሃኑስ ድነ ዝቐደደ። ኣለኻ ወይ ሕንቁቕ ብሕንቁቑስ ጥዑም ዝለመደ። ሕንቁቐይ ምንባረይ ዘራጎደ። ኣብቲ ስነ ስርዓት ዝተሳተፈ ኣባል ፈጻሚ ሽማግለ ሓርበኛዊ ግንባርን ኣቦ ወንበር ላዕለዋይ ባይቶን ሩዋንዳ ሚስተር ጆዜፍ ካረመራ ኣብ ሓወልቲ መቓብር ሰማእታት ኣኽሊል ዕምበባ ኣንቢሩ።